سلام كبرات تخاتلتي نحجاب استدال وزيناتات اب تግራይ ዝተقتلو ሰራሕተኛታት ሓካይም ብዘይዶብ መን ከም ዝቀተሎም ዝገልጽ ጸብጻብ መውጽኡ ዶክተር ቴድሮስ አድሓኖም ንመንግስታት ኤርትራን ኢትዮጵያን ዘቅረበ ጻውዒት ኣብ ስዑድ ዓረብ ዝርከቡ ኢትዮጵያውያን ናብ ሃገሮም ንምምላስ ከም ዝተመዝገቡ ባይደን ናብ ቤልጅየም ክገይሽ ምዃኑን በዛዕባ ምሕያል ኔቶ ክዛተ ምዃኑን ምግላጹን ካልእን ዘደስስ ክኸውን እዩ ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጠውቁን ብኽብሪ ይዕድመኩም ኣብዚ ሓለፈ ዓመት ወርሒ ሰነ ሓይልታት ትግራይ ናብ ከተማታት ትግራይ ይገስግሱ ሓይልታት ፌደራል ድማ ካብ ትግራይ ይወጹ ላብ ዝነበረ ግዜ ኣብ ማዕከናት ዜና ሰፊሕ ሸፈነ ረኺቡ ዝነበረ ቀትለት ሰለስተ ሰራሕተኛታት ሓካይም ብዘይዶብ ዝበሃል ዓለም ለኻዊ ናይ ግብረ ሰናይ ትካል ብልክዕ መን ከም ዝፈጸሞ ማዕከን ዜና ኒውዮርክ ታይምስ ሕጂ ጌራቶ ኣብ ዘላ ጸብጻብ ገሊጻ እታ ማዕከን ምስቶም ኣብዚ እዋን ኣብ መቐለ ተማሪኾም ዝርከቡ ነቲ ፍጻመ ብኣካል ዝረኣዩ ኣባላት ሰራዊት ፌደራል ኣብ ዝገበረቶ ርክብ ከዓ እቲ ቅትለት ናይቶም ሰለስተ ሰራሕተኛታት ሓካይም ብዘይዶብ አባላት ሰራዊት ፌደራል ከም ዝተፈጸመ ሓቢራ እዛ ማዕከን ነዞም ምሩኻት ሓቅነት እትዝህብዎ ዘለዉ ሓበሬታን ምርግጋጽ ከም ድማ ካብ ዝኾነ ይኹን ጸቕጥን ምፍራሕን ናጻ ኮይኖም ክዛረቡ በበይኖም ረኺባ ዘዛረበት ኮይና እቲ በበይኖም ዝሃብዎ ምስክርነት ኣረኣያ ድማ ዝኾነ ፍልልይ ዘይብሉ ሓበሬታ ኣኪባያ ሕጂ ንቓልዕ ዘርጊሓቶ ዘላ ኣብዚ ሕጂ ዘርጊሓቶ ዘላ ሓበሬታ እቶም ክልተ ትግራዎት ሓንቲ እስጳኛዊት ዝኾኑ ሰራሕተኛታት ትካል ሓካይም ብዘይዶብ ናብቲ ሽዑ ሓያል ኩናት ዝግበረሉ ዝነበረ ከባቢታት ዝሕገዙ ግዳያት ንምርካብ ድሕሪ ምብጋሶም ድሕሪ ቁሩብ ሰዓታት እቲ ምስኦም ዝነበረ ናይ ሳተላይት ቴሌፎን ስርሑ ከም ዘቋረጸ እታ ምስኦም ዝነበረት ናይ ቦታ ሓበሬታ እትህብ መሳርሒ ድማ ሃንደበት ከም ዝተጠውዩ ከም ዘረኣየት ካብቲ ዘስርሖም ሓካይም ብዘይዶብ ዝበሃል ትካል ሓበሬታ ክትረክብ እንከላ ካብቶም ቃሎም ሂቦም ዘለዉ ሓደ ዝኾነ ካፒተን የት ነበርክ ተስፋይ ዝበሃል ድማ ሓላፊኦም ነቶም ወተሃደራት ኣቃብጾም ኢሉ ብሬድዮ ርክብ እንዳተዛረበ ከም ዝሰምዑ ይሓቢሩ እቶም ሰራሕተኛታት ረድኤት ኣብ ልዕሊ ዝነበርዎ መኪና ተኹሲ ምስ ተኸፍተ ወሪዶም ሽፋን ድሕሪ ምውሳዶም እቶም ወተሃደራት ሒዞሞም ናብ መራሒኦም እንዳኸዱን ከለዉ እቲ ኣብ ናይ ኩናት ቦታ በመርካቦም ሓሪቆ ዝነበረ መራሒኦም ግና ንምንታይ ናባይ ሒዝኩሞም ትመጹ ኣለኹም ቀተልዎም ከም ዝበሎም ተዛሪቡ ኣብቲ ዝተቆትልሉ ህሞት ከዓ ኢዶም ኣብ ርእሶም ገይሮሞ ከም ዝነበሩ እዮም እዞም ሕጂ ምስክርነት ሂቦም ዘለዉ ወተሃደራት ነዛ ማዕከን ሓቢሮም ዘለዉ እዛ ማዕከን ብተወሳኺ እቲ ሬሳ ናይዞም ብፍላጥ ዝተቆትሉ ሰራሕተኛታት ዘርኢ ስእሊ ከም ዝተዋህባ ከምኡ ድማ እታ መኪንኦም እውን ከም እትዓኑ ከም ዝተገብረ ዘርኢ ስእሊ ከም ዘለዋ ሓቢራ በቲ ዝተፈጸመ ቅትለት ወዲ 32 ዓመት ዮሐንስ ሓለፎም ጓል 35 ዓመት እስጳኛዊት ማሪያ ሄርናንደዝ ከምኡ ድማ እቲ ሰበይቱ ጥንስትን ከላ ዝሞተ ብድሕሪኡ ድማ ጓል ዝወለደት መራሒታ መኪና ዝነበረ ቴድሮስ ገብረ ማርያምን እዮም ህይወቶም ሲኢኖም ኣብዚ እዋን ካብ ዝኾነ ከባቢ ዓለም ንላዕሊ ዝኸፍአ ቀለውላው ኣብ ክልል ትግራይ ከም ዘሎ ዳይሬክተር ውድብ ጥዕና ዓለም ዶክተር ቴድሮስ አድሓኖም ተዛሪቡ ዶክተር ቴድሮስ አድሓኖም ኣብ ዝሃቦ መግለጺ ኣብዚ እዋን ካብ ዝኾነ ከባቢ ዓለም ንላዕሊ ናይ ሰባት ጥዕና ኣብ ኣሸቓሊ ደረጃ ዝርከበሉ ኣብ ክልል ትግራይ ኢሉ ዶክተር ቴድሮስ አድሓኖም ኣብ ዘረብኡ ንሱ ትግራዋይ ከም ዝኾነ ድሕሪ ምግላጽ እዚ ቀለውላው ንዓይ ንቤተሰበይን ንመሓዙተይን ብውልቅና ይጎዳእናዩ ኮይኑ ግና ዳይሬክተር ውድብ ጥዕና ዓለም ከም ምዃነይ ኣብ ስግኣት ንዘሎ ጥዕና ናይ ምሕላውን ምክንኻንን ሓላፍነት ኣለኒ ኣብዚ ሕጂ እዋን ካብ ዝኾነ ክፋል ዓለም ንላዕሊ ኣብ ትግራይ ብሚልዮናት ናይ ዝቑጸሩ ሰባት ህይወት ኣብ ዘሻቕል ደረጃ ይርከብ ኢሉ እቲ በዓል ስልጣን ነቲ ኣብ ትግራይ ዝተፈጥረ ቀልውላው መንግስታት ኢትዮጵያን ኤርትራን ዘንበርዎ ዘይወግዓዊ ዕፅዋት ተሓታቲ እዩ ገይሩ ዶክተር ቴድሮስ አድሓኖም መግለጺኡ ከምቲ ሩስያ ምስ ዩክሬን ሰላም ከተወርድ ጻውዒት ነቕርብ ዘለና ኢትዮጵያን ኤርትራን ዘንበርኦ ወግዓዊ ዘይኮነ ዕፅዋት ከልዕላን ህይወት ንምድሓን ሰብኣዊ ሓገዝ ክበጽሕ ክፈቕዳን ጻውዒት ነቕርብ ኢሉ መንግስቲ ኢትዮጵያ ኣብ ልዕሊ ትግራይ ዝኾነ ዓይነት ዕፅዋት ከም ዘየንበረ ብተደጋጋሚ ክገልጽ ምጽንሑ ዝዝከር እዩ ኣብ ቀረባ እዋን ናብ ትግራይ ብወገን ዓፋር ሓገዝ ከይኣቱ ዕንቅፋት ዝኸውን ዘሎ ሓይልታት ትግራይ ዝፈጽምዎ መጥቃዕቲ ከም ዝኾነ ቀዳማይ ሚኒስተር ኣብይ ኣሕመድ ገሊጹ ነይሩ እዩ ዶክተር ቴድሮስ አድሓኖም ሕጂ ኣብ መግለጺኡ እቲ ዝመርሖ ትካል ውድብ ጥዕና ዓለም 95 ሜትሪክ ቶን መድሃኒት ናብ ትግራይ ክእቱ ፍቓድ ከም ዘይረኸበ ወሲኹ ሓቢሩ መንግስታት ኢትዮጵያን ኤርትራን ኣብ ትግራይ ዝርከቡ 6 ሚልዮን ሰባት ንዝሓለፉ 500 መዓልታት ኣብ ትሕቲ ዘይወግዓዊ ዕፅዋ ገይሮሞም እዮም ክብል ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ አድሓኖም ከሲስሎ ከም ዝፍለጥ ውድብ ሕብራት ሃገራት ካብ ዝሓለፈ ዓመት ወርሒ ሰነ ጀሚሩ ኣብቲ ክልል ዘይእውጅ ኩልንተናዊ ዕፅዋት ተነቢሩ ከም ዘሎ ምግላጹ ዝዝከር እዩ ካብ መፋረቕ ወርሒ ታሕሳስ 2021 ጀሚሩ ናብ ትግራይ ሓገዝ መግቢ ከም ዘይኣተወ ዝተዛረበ ዶክተር ቴድሮስ አድሓኖም ካብ ጠቕላላ ህዝቢ ትግራይ እቲ 83 ሚእታዊት ውሕስነት መግቡ ዝተረጋገጸ ከም ዘይኮነ እውን ገሊጹ ብጀካዚ ዶክተር ቴድሮስ ጎረባብቲ ክልላት ዓፋርን ኣምሓራን ዝተጎድኡ እኳ እንትኾኑ ካብ ትግራይ ብዝሓሸ መልክዕ ክልቲኦም ክልላት ተበጻሕቲ እዮም
እዮም ኣብ ትግራይ ዘሎ ኩነታት ግና ዝኸፈዩ ናይ HIV መንሽሮን ሕማም ሽኮርን ሕክምና ኣይረኽቡን እዮም ዘለዉ ብምኽንያት ሕጽረት ነዳዲ እውን ማሕዙት ትካላት ውድብ ጥዕና ዓለም ክበጽሕዎ ዝኽእሉ ከባቢታት ክንክዩ ከም ዝተገደዱ ዶክተር ቴድሮስ ኣድሓኖም ተዛሪቡ ኣብ ትግራይ ዘሎ ኩነታት ዝኸፈዩ መስመራት ርክብ ዕጽዋት ምዃኖምን ጋዜጠኛታት ኣብ ትግራይ ተረኺቦም ክጽብጽቡ ዘይምኽኣሎምን ዝተረስዐ ኩናት ድማ ይገብሮ ኢሉ ኣሎ ካብ سعود عرب كملوسن ازدليل لعل 35 ኢትዮጵያውያን ከም ዝመዝገበ ሚኒስትሪ ጉዳያት ወጻኢ ኢትዮጵያ ኣፍሊጡ ወሃብ ቃልቲ ሚኒስትሪ ሎሚ ኣብዝሃቦ መግለጺ ልዕሊ 100,000 ስደተኛታት ናብ ሃገሮም ንምምላስ ምድላው ከም ዝተገብረውን ሓቢሩ ኣሎ እቶም ኣብ سعود عرب ዝርከቡ ስደተኛታት ንምምላስ ኣብ ዝግበር ዘሎ ጻዕሪ ኩነታቶም ናይ ምጽራይን መምዝጋብን ንጥፈታት ክስራሕ ከም ዝጸንሐ በመግለጽ ካብቶም ናብ ሃገሮም ንምምላስ ዝተመዝገቡ ኣብ መዕቆቢ ማእከላትን ኣብ ዝተፈላለዩ ኣብያተ ማእሰርቲ سعود عربን ዝርከቡ ከም ዝርከቡውን ዲና ሙፍቲ ተዛሪቡ ኣሎ ንሱ ወሲኹ ናይ ምዝገባ ንጥፈታት ክስርሑ ስለ ዝጸንሑ 35,000 ዜጋታት ንኽምለሱ ተመዝጊቦም ኣለዉ ነዚኦም ኣብ ሓጺር ግዜ ናይ ምምላስ ንጥፈታት ክህልዩ ኣብ ቤት ማእሰርቲ ይኹን ካብኡ ወጻኢ ዘለዉ ኩሎም ክምለሱ እዮም ክብል ተዛሪቡ ካብቶም ንኽምለሱ ዝተመዝገቡ 35,000 ሰባት ግን ክንደይ ዝኣክል ይእሱር ክንደይ ዝኣክል ካብ መዕቆቢ ማእከላት ይነብር ዝብል ዝርዝር ሓበሬታ ከም ዘይብሉ ዝገለጸ ዝወሃብ ቃል ሓሓሊፉ ብማዕከና ዜናን ካልእን ንርእዮ ነገራት ስለ ዘለዉ ግን እቲ ዘለውዎ ኩነታት ጽቡቕ ከም ዘይኮነ ኢና እንርኢ ክብል أبريو ኣብዚ እዋን ኩናት ዩክሬንን ሩስያን ይቆጸሉ ላብዘሎ ግዜ ፕሬዝደንት ሕቡራት መንግስታት ኣሜሪካ ጆ ባይደን ንጻዕርታት ምክልኻልን መኸተን ሓይልታት ኔቶ ኣመልኪቱ ከዘራረብ ምእንቲ ዝመጽእ ሰሙን ናብ ብራስለስ ቤልጅየም ክጓዓዝ ምዃኑ ተገሊጹ ነዚ ኣመልኪታ ወሃቢት ቃል ዋይት ሃውስ ኣብ ዝሃቦቶ መግለጺ ፕሬዝደንት ጆ ባይደን ምስ መሻርክቲ ኣሜሪካ ንምምኻር ናብ ኢሮጳ ክጓዓዝ ከምኡ ድማ እቲ ፕሬዝደንት ኣብ መወዳእታ ኣብ ዝወርሒ ዕለት 24 መጋቢት ኣብ ዝካየድ ህጹጽ ኣኼባ ኔቶ ንምስታፍ ናብ ብራስለስ ቤልጅየም ክጓዓዝ ኢላ ብተወሳኺ እውን እዛ ወሃቢት ቃል ሩስያ ኣብ ልዕሊ ዩክሬን ዝፈጸመቶ ዘይ ምኽኒ መጥቃዕትን ምክልኻል ዝቆጽሉ ዘለዉ ጻዕርታት ንምዝታይን ንናይ ኔቶ መሻርክትና ዘለና ከም ሓጺን ዝጸንዐ ድልውነትና ንምርግጋጽን እዩ እቲ ፕሬዝደንት ነቲ መገሻ ክፍጽም ኢላ ከምዚ ዝከር ናይ ዩክሬን ፕሬዝደንት ቮሎዲሚር ዜሌንስኪ ኣብ ናይ ሶሉስ ናይ ቪድዮ መልእኽቱ ዩክሬን ኣባል ኔቶ ኣይኮነትን ንርዳኢና እኹላት ህዝቢና ማዕጽኦ ክፉት ምዃኑ ንዓመታት ኢና ሰሚዕና ኣባል ክንከውን ከም ዘይንኽእል ድማ ሰሚዕና ኣለና ህዝብና ነዚ ፈሊጦም ኣብ ርእሶምን ኣብ ናይ መሻርክትና ሓገዝን ምትእማን ምጅማሮም ሕጉስ እየ ክብል ተዛሪቡ ነይሩ እቲ ፕሬዝደንት ብተወሳኺ ዩክሬን ኣባለት ሕብረት ከይተኸውን ሩስያ ዘቕረበቶ ሕቶ ኔቶ ውድቕ ገይርዎ ኣሎ እዚ ከምዚ ኢሉ እንከሎ ድማ ሓደ መንነቱ ዘይተፈልጠ ውልቀ ሰብ ንቐዳማይ ሚኒስተር ዩክሬን ተመሲሉ ምስ ሚኒስተር ምክልኻል ዓባይ ብሪጣንያ ከም ዝተረኸበ ተገሊጹ እቲ ናይ ዓባይ ብሪጣንያ ሚኒስተር ብመንገዲ ዕላው ናይ ትዊተር ሕሳቡ ገይሩ ዘርጊሕዎ ኣብ ዘሎ ሓበሬታ እቲ ንቐዳማይ ሚኒስተር ዩክሬን ዝተመሰለ ውልቀ ሰብ ብዙሕ ሕቶታት ከም ዘቕረበሉ ይኹን እምበር በቲ ዝቐረበሉ ሕቶታት ምስ ተጠራጠረ እቲ ርክብ ከም ዘቋረጸ ብምሕባር እዩ ነቲ ተግባር ኣካል ናይቲ ሩስያ ካብ ሓቂ ዝረሓቐ ሓበሬታ ናይ ምዝርጋሕ ንጥፈታታይ ዘስምዕ ክስ ኣቐሚጥ እዩ ዝርከብ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም